ዝኸበርኩም ተኸታተልቲ፣ ሰዓት 9 ኣኺሉ ንሎሚ ሓሙስ 29 ታሕሳስ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግሴ። ኣርእስተ ዜና። ኣብ ከተማ ከረን ኣብ ጥዕና ፍርያምነት ዘድሃበ ዕቱብ ክትትል ይግበር ኣሎ። ብቕዓት ትምህርቲ ንምምሕያሽ ዝግበር ውሁድ ጻዕሪ ክሕይል መዘኻኸሪ ቀሪቡ። ኣብ ህንጻ ምምሕዳር ከተማ ሓጋዝ ብልዕሊ 3.2 ሚልዮን ናቕፋ ናይ ምስፋሕ ስርሓት ተሰላሲሉ። ሩስያ ካብ ሃገራት ምዕራብ ናብ ዩክሬን ዝጓረት ዘሎ ኣጽዋር ንምዕጋት ስጉምቲ ከም ትወስድ ኣጠንቂቓ። እስራኤል ኣብ ምዕራባዊ ገማግም ክትሃንጾ ዝጸንሐት ሰፈራታት ከም ተስፍሖ ምግላጻ ካብ ሓያሎ ወገናት ተቓውሞ ገጢምዎ። ኣብ ካምቦድያ ኣብ ሆቴል ብዝተኸስተ ሓደጋ ባርዕ ወጻእተኛታት ዝርከብዎም ልዕሊ 30 ሰባት ሞይቶም። ኣብ ከተማ ከረን ኣብ ርእሲ እቲ ዝወሃብ ስሩዕ ሕክምናዊ ኣገልግሎት ኣብ ጥዕና ፍርያምነት ስድራ ቤትን ክትትል ቅድምን ድሕርን ሕርስን ዘድሃበ ዕቱብ ንጥፈታት ይሰላሰል ከም ዘሎ ተገሊጹ። ነዚ መዳያት እዚ ካብ እትከታተል መደበር ጥዕና ሲስተር ዝማም ማቴዎስ ንኤሪና ብዝሃበቶ ሓበሬታ፣ ኣብ 2022 ብዝተዓመ ስራሕ ንኣስታት 3000 ነፍሰ ጾራት ክትትል ቅድምን ድሕርን ሕርሲ ከም ተገብረን ናሙስያ ከም ተዓደለን ንኣስታት 11,000 ኣዴታት ድማ ኣስተምህሮ ጥዕና ፍርያምነት ከም ተዋህበ ኣብሪሃ። ብዘይካዚ ኣብታ ትካል ጥዕናን ናብ ኣብያተ ትምህርቲ ብምንቅስቓስን ን4500 ደቂ ኣንስትዮ ጸረ ሕማም ቴታነስ፣ ንኣስታት 2000 ደቂ ኣንስትዮ ክታበት መንሽሮ ክሳድ ማህፀን፣ ንልዕሊ 14,000 ህጻናት ድማ ጸረ ዝተፈላለዩ ሕማማት ክታበት ከም ተዋህበ ሲስተር ዝማም ብተወሳኺ ሓቢራ። ተገልገልቲ ብወገኖም ኣብታ መደበር ጥዕና ንዝረኸብዎ ዘለዉ ኣገልግሎት ብምምስጋን፣ ዜጋታት ኣብ ዘመናዊ ሕክምና ዘለዎም ንቕሓትን ኣፍልጦን ክብ ብምባል ተረባሕቲ ናይቲ ኣገልግሎት ክኾኑ ተላብዮም። ኣብ መወዳእታ ሲስተር ዝማም ካብ ከተማ ምሕድግ ዝበላ ከባቢታት ከም ባምቢ፣ ዖና፣ ፋፍዳን ዓሪብ ሰራን ኣብ ግዜ ሕርሲ ኣዴታት ከይሽገራ ናይ ኣምቡላንስ ፍታሕ ክግበረሎም ተማሕጺና። ብቕዓት ትምህርቲ ንምምሕያሽ ዝግበር ጻዕሪ ብዝለዓለ ውህደት ክቕጽል ኣብ ንኡስ ዞባታት ተሰነይ፣ ድገ፣ ጎልጅን ግንዳዕን ኣብ ዝተኻየደ ዘተታት መዘኻኸሪ ቀሪቡ። ኣብ ንኡስ ዞባ ተሰነይ ምምሕዳር ከባቢ ፋንኮ ኣብ ዝተገብረ ርክብ፣ ኣብ ማእከላይ ደረጃ ተሳታፍነት ደቂ ኣንስትዮ ይንኪ ስለ ዘሎ መፍትሒ ክናደየሉ፣ ኣብቲ ከባቢ ዘላ ናይ ማእከላይ ደረጃ ቤት ትምህርቲ ናብ ካልኣይ ደረጃ ትሰጋገረሉ ባይታ ክፍጠር፣ መደብ ዓርየት ንምዕዋት ድማ ምምሕዳራት ከባብን ወለድን ዕቱባት ክኾኑ ተሓቲቱ። ኣብ ንኡስ ዞባ ድገ ምምሕዳር ከባቢ ሓሽኪቶ ድማ ዘይምጥርናፍ ዓድታትን ራሕቂ ካብ ቤት ትምህርትን ብዝፈጠሮ ጸገማት፣ ብፍላይ ደቂ ኣንስትዮ ኣብ ሓምሻይን ሻድሻይን ክፍሊ ምስ በጽሓ የቋርጻ ከም ዘለዋ ርእሰ መምህራን ገሊጾም። ብተመሳሳሊ ኣብ 16 ምምሕዳራት ከባቢ ንኡስ ዞባ ጎልጅ ኣብ ዝተኻየደ ርክባት፣ ተምሃሮ ብግዝያዊ ረብሓታትን ኣብ መስርሕ ምምሃርን ምስትምሃርን ብዘጋጠሙ ጸገማትን ከይተሰናኸሉ ንርሑቕ ጠሚቶም ኣብ ከባቢኦም ዘሎ ነጻ ዕድል ትምህርቲ ብግቡእ ተጠቒሞም ነብሶም ከማዕብሉን መጻኢኦም ከውሕሱን መዘኻኸሪ ቀሪቡ። እዚ ከምዚ ኢሉ እንከሎ፣ ኣብ ጊንዳዕ ርእሰ መምህራን፣ ሱፐርቫይዘራትን ናይ ሽዱሽተ ንኡስ ዞባታት ሰሜናዊ ቀይሕ ባሕሪ ዝተሳተፍዎ ኣብ መስርሕ ምምሃርን ምስትምሃርን ዝዘተየ ርክብ ተቓኒዑ። ኣብቲ ርክብ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ንምዕባይን መደብ ምጥፋእ መሃይምነትን ምድንፋዕን ብዝለዓለ ክስራሕ ኣብ ምርድዳእ ተበጺሑ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ኣብ ዘስምዖ ቃል፣ ብዝተፈላለየ መልክዓት ዝካየድ መስርሕ ምምሃርን ምስትምሃርን ኣብ ዕብየት ደቂ ኣንስትዮ ዝምስገን ውጽኢት ይርከቦ ከም ዘሎ ብምጥቃስ፣ ኣብ ካልኣይ ደረጃ ዝረአ ዋሕዲ ተሳታፍነት ግን ፍታሕ ክናደየሉ ኣዘኻኺሩ። ኣብ ምምሕዳር ከተማ ሓጋዝ ዝነበረ ጸገም ክፍልታትን ቀጽርን ንምፍታሕ ብልዕሊ 3.2 ሚልዮን ናቕፋ ተወሳኺ ክፍልታትን ቀጽርን ከም ተሃንጸ ግዝያዊ ኣመሓዳሪ እታ ከተማ መምህር ተስፋይ ጸጋይ ሓቢሩ። ምስ ኤሪና ኣብ ዝገበሮ ቃለ መሕትት መምህር ተስፋይ ንዝወሃብ ኣገልግሎታት ጸገም ክፈጥር ዝጸንሐ ጽበት ክፍልታት ንምፍታሕ ብልዕሊ 1.2 ሚልዮን ናቕፋ ሓሙሽተ ክፍልታት ምስ ብራንድኡ ተሃኒጹ ንስራሕ ድሉው ክኸውን ከሎ ብ2 ሚልዮን ናቕፋ ድማ ቀጽሪ ከም ዝተሰርሐ ገሊጹ። ብዘይካዚ ኣቋሪጹ ዝጸንሐ ኣገልግሎት ጓሓፍ ከም ዝጀመረ፣ ኣብ ምውፋር ኣውቶቡሳት ዝርከብ ህዝባዊ ዓይኒ ምድርን መሕጸቢ ሰብነትን ድማ ኣብ ቀረባ መዓልታት ኣገልግሎት ከም ዝጅምር ብምጥቃስ፣ ኣብ መንጎ ኣካረይትን ተኻረይትን ጥዑይ ዝምድና ንኽህሉ ሕጋዊ ውዕል ክህልዎም ጸቒጡ ኣተሓሳሲቡ። ሓላፊ ክራይ ኣባይቲ ንኡስ ዞባ ሓጋዝ ኣቶ ክፍሎም ባይሩ ብወገኑ፣ ምህናጽ ተወሰኽቲ ክፍልታት ኣብ ኣሳልጦ ስራሕ ዓቢ ኣበርክቶ ከም ዘለዎ ብምሕባር፣ ኣብ መንጎ ኣካረይትን ተኻረይትን ዝረአ ዘይምርድዳእ ብሕጋዊ ውዕል ጥራይ ስለ ዝፍታሕ ዕሽሽ ከይበሃል ኣዘኻኺሩ። ኣብ ንኡስ ዞባ ኣቑርደት ምምሕዳር ከባቢ ዓደርደር ትርከብ መደበር ጥዕና ኣብ ርእሲ እቲ ትህቦ ስሩዕ ሕክምናዊ ኣገልግሎት ነፍሰ ጾራት ስሩዕ ክትትል ቅድምን ድሕርን ሕርሲ፣ ህጻናት ድማ ዝተማልአ ክንክን ክረኽቡ ልዑል ኣስተዋጽኦ ትገብር ከም ዘላ ተሓቢሩ። ሓላፊ እታ መደበር ተሓጋጋዚ ነርስ ኣቡበከር ኣሕመድ ኣብ ዝሃቦ ሓበሬታ፣ ኣብታ መደበር መሰረታዊ ኣገልግሎት ሕክምናን ኣስተምህሮን ከም ዝወሃብ፣ ከምኡውን ነፍሰ ጾራት ስሩዕ ክትትል፣ ህጻናት ድማ ኣገልግሎት ክታበት ከም ዝረኽቡ ገሊጹ። እታ መደበር ጥዕና ካብ ንኡስ ዞባ ኣቑርደት ምምሕዳራት ከባቢ ካርሸምላን ዓሊባንያይን፣ ካብ ንኡስ ዞባ ሓጋዝ ድማ ካብ ሓሽሻይ፣ ዓድ ፋካይ፣ ባዶብን ዓድ ማሕሙድን ንዝመጹ ዜጋታት ከም ተገልግል ዝሓበረ ተሓጋጋዚ ነርስ ኣቡበከር፣ ብስሩዕ ዝካየድ ጎስጓሳዊ ንጥፈታት ኣብ ምቁጽጻር ተመሓላለፍቲ ሕማማት ዓቢ ተራ ከም ዘለዎ ኣረዲኡ። ካብ ኣቑርደት 42 ኪሎ ሜተር ንሸነኽ ምብራቕ ርሒቓ እትርከብ 13 ዓድታት እትጥርንፍ ምምሕዳር ከባቢ ዓደርደ ልዕሊ 10,000 ነበርቲ ኣለውዋ። ኣባላት ሃገራዊ መወከሲ ሆስፒታል ሓሊበት ብ24 ታሕሳስ ኣብ ቀጽሪ እቲ ሆስፒታል ወፈራ ጽሬት ኣካይዶም። ሕሙም ብመድሃኒት ጥራይ ዘይኮነ፣ ቀዳምነት ብጽሬት ከም ዝሓዊ ዝሓበረ ኣብ ሃገራዊ መወከሲ ሆስፒታል ሓሊበት ሓላፊ ምምሕዳርን ፋይናንስን ኣቶ ደበሳይ ሓየሎም፣ ጽሬትን ጽፈትን ናይቲ ሆስፒታል ኣብ ምርግጋጽ ዓቢ ኣስተዋጽኦ ከም ዘለዎ ገሊጹ። ሕሙም ይኹን ኣላይ ሕሙም ንጽሬት ልዑል ኣድህቦ ክህቡ ብምዝኽኻር ድማ፣ ኩሉ ኣባል በብውዳቤታቱ ብቐጻሊ ኣብ ወርሒ ሓደ ግዜ ኣብ ዝካየድ ወፈራ ጽሬት ክሳተፍ፣ ተገልገልቲ እውን ኣብ ምሕላው ጽሬት ከባቢኦም ዝለዓለ ተራ ክጻወቱ ኣዘኻኺሩ። ኣብቲ ወፈራ ዝተሳተፉ ኣባላት ኣብ ዝሃብዎ ርእይቶ፣ እቲ መደብ ኣካል ናይቲ ብጉድለት ጽሬት ዝመጽእ ሕማማት ንምክልኻል በብከባቢኡ ዝሰላሰሉ ወፈራታት ምዃኑ ብምሕባር፣ ዓቕሞም ብዘፍቅዶ ከም ዝቕጽልዎ ኣረጋጊጾም። ተመሳሳሊ ወፈራ ኣብ ዝሓለፈ ወርሒ ኣብ ሃገራዊ መወከሲ ሆስፒታል ኦረታ ተኻይዱ ምንባሩ ዝዝከር እዩ። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት። ሩስያ ካብ ሃገራት ምዕራብ ናብ ዩክሬን ዝጓረስ ዘሎ ገዚፍ ኣጽዋር ንምዕጋት ስጉምቲ ከም ትወስድ ኣጠንቂቓ። ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ትማሊ 28 ታሕሳስ ኣብ ዝሃቦ መግለጺ፣ ነዚ ሓደገኛ ዋሕዚ ኣጽዋርን ተተኮስትን ንምግታእ ናብ ዩክሬን ዝኣቱ ዘሎ ቀንዲ መስመራት ክትዓጽዎ ምዃና ኣረዲኡ። እዚ ክውሰድ ተወጢኑ ዘሎ ስጉምቲ፣ ነቲ ጠንቂ ምንዋሕ ኲናት ዩክሬን ኮይኑ ዘሎ ኣጽዋር ናብታ ሃገር ከይበጽሐ ንምዕጋት ዝበለጸ ሜላ ከም ዝኸውን እዩ ሚኒስተር ላቭሮቭ ኣገንዚቡ ዘሎ። ሩስያ ንዝዓበየ ክፋል ናይቲ ናብ ዩክሬን ዝኣተወ ኣጽዋር፣ ሃገራት ምዕራብ ገና ኣብ ኣገልግሎት ከይወዓለ ብሚሳይል ሃሪማ ከም ዘዕነወቶ ምሕባራ ይዝከር። ነቲ ኲናት ዘጓሃህር ዘሎ ኪዳን ሰሜን ኣትላንቲክ ኔቶን ናብ ዩክሬን ዝገብሮ ሰደድ ኣጽዋር እናዓበየ ይመጽእ ከም ዘሎ እዩ ዝግለጽ። ብመሰረት ጸብጻባት፣ መራሒት ናይቲ ኪዳን ዝኾነት ኣሜሪካ ጥራይ፣ እቲ ኲናት ካብ ዝውላዕ ንደሓር ኣስታት 100 ቢልዮን ዶላር ዝዋግኡ ኣጽዋር ናብ ዩክሬን ከም ዝለኣኸት ተፈሊጡ። ቀዳማይ ሚኒስተር እስራኤል ኮይኑ ዳግማይ ተመሪጹ ዘሎ ቤንያሚን ነታንያሁ፣ ሃገሩ ኣብ ምዕራባዊ ገማግም ክትሃንጾ ዝጸንሐት ሰፈራታት ምስፋሕ ካብ ቀዳምነታት መንግስቱ ምዃኑ ምግላጹ ካብ ሓያሎ ወገናት ተቓውሞ ገጢምዎ። እቲ ውጥን ኣብቲ ከባቢ ንዝጸንሐ ጸጥታውን ወተሃደራውን ቅልውላው ዘኽርር ምዃኑ ዝገለጸ ውድብ ሕቡራት ሃገራት ብቕልጡፍ ክቋረጽ ጸዊዑ ኣሎ። ሓያሎ ሃገራት እውን ቀዳማይ ሚኒስተር ነታንያሁ ዝሃቦ መግለጺ ንፍታሕ ክልተ ሃገራት ኣብ ሓደጋ ዘእቱ ምዃኑ ብምሕባር ኮኒነንኦ ኣለዋ። እስራኤል ኣብቲ ኣብ 1967 ብውግእ ጎቢጣ ዝሓዘቶ ምዕራባዊ ገማግም ልዕሊ 750,000 ዜጋታታ ኣስፊራ ከም ዘላ ዝጠቕሱ ጸብጻባት፣ እቲ ጉዳይ ቀንዲ ጠንቂ ናይቲ ኣብ መንጎ እስራኤልን ፍልስጤምን እናኸረረ ዝመጽእ ዘሎ ምትፍናን ምዃኑ የረድኡ። ትማሊ 28 ታሕሳስ ኣብ ካምቦድያ ኣብ ሓደ ህቡብ ሆቴል ብዝተኸስተ ሓደጋ ባርዕ ወጻእተኛታት ዝርከብዎም ልዕሊ 30 ሰባት ሞይቶም። ብሰንኪ እቲ ዛጊት ጠንቁ ዘይተነጸረ ሓደጋ ሓያሎ ካልኦት ደሃዮም ጠፊኡ ብምህላዉ፣ ህሱያት ድማ ዝርከብዎም ልዕሊ 50 ቆሲሎም ስለ ዘለዉን ቁጽሪ ምዉታት ክዛይድ ከም ዝኽእል ተኣሚቱ። እቲ ባርዕ ኣብቲ ከባቢ ናብ ዝርከብ ኣባይቲ ከም ዝለሓመ ዝጠቐሱ ሰብ መዚ ካምቦድያ፣ ከቢድ ንዋታዊ ክሳራታት ከም ዘስዓበ ኣረዲኦም። ጠንቂ እቲ ሓደጋ ንምንጻር መርመራ ይካየድ ከም ዘሎ እቶም ሰብ መዚ ብተወሳኺ ሓቢሮም። ሚኒስተራት ምክልኻል ሩስያ፣ ቱርኪን ሶርያን ብቐንዱ ኣብቲ ቱርኪ ኣብ መሬት ሶርያ ኣንጻር ሽበራውያን ሓይልታት ከም እተካይዶ ትገልጾ ዘላ ወተሃደራዊ ስርሒት ኣተኲሮም ከም ዝዘተዩ ተሓቢሩ። ኣብዚ ኣብ ከተማ ሞስኮ ዝተቓንዐ ብዓይነቱ ናይ ፈለማ ምዃኑ ዝተገልጸ ስሉሳዊ ርክብ፣ ቅልውላው ሶርያን ጉዳይ ስደተኛታትን ተመዛበልትን ከምኡውን ምንቅስቓስ ሽበራውያን ጉጅለታት ንምግታእ ዝግበር ሓባራዊ ጻዕሪ ክሕይል ኣተኲሮም ከም ዝዘተዩ ተሓቢሩ። ብዘይካዚ እቶም ሚኒስተራት ኣብ ልዕሊ ሶርያ ጸኒዑ ዘሎ እገዳታት ክለዓል፣ ብግዳማዊ ምትእትታው ኣብ ሶርያ ዝሰዓበ ክሳራታት ንምሕዋይ ድማ ኣህጉራዊ ደገፍ ክግበር ጸዊዖም። ቱርኪ ኣብ ልዕሊ ዕጡቓት ሶርያውያን ኩርዳውያን ከተካይዶ ወጢና ንዘላ ቀጥታዊ ወተሃደራዊ ወፍሪ ብሓፈሻ፣ ናይ ኣየር ደብዳብ ድማ ብፍላይ ኣተኲራ፣ ምስታ ኣብ ሶርያ ድልዱል ዕርዲ ተኺላ እትርከብ ሩስያ ክትዝቲ ምጽንሓ ይፍለጥ። ሩስያን ሶርያን ነቲ ቱርኪ ኣብ ውሽጢ መሬት ሶርያ እተካይዶ ቀጥታዊ ወተሃደራዊ ምትእትታው ክኹንንኦ ጸኒሐን እየን። ኣብ 2011 ብዝተወልዐን ብቕሉዕ ግዳማዊ ምትእትታው ዝዓረገን ግጭት ሶርያ ህይወት ኣስታት ፍርቂ ሚልዮን ሰባት ከም ዘጥፍአ ጸብጻባት የረድኡ። ሰሜን ኮርያ ኣብ 2023 እተካይዶ ፈተነ ዝተራቐቐ ኣጽዋርን ኒክሌሳዊ ዓቕማ ናይ ምሕያል መደባት ክትደፍኣሉ ምዃና ነታ ሃገር ዝመርሕ ዘሎ ሰልፊ ሰራሕተኛታት ኣብ ዓመታዊ ኣኼባ ኣብ ዘውጽኦ ውጥን ኣነጺሩ። ኣብቲ ካብ 27 ክሳብ 29 ታሕሳስ ዝቐጸለ ኣኼባ፣ ፕሬዚደንት ኪም ጆን ኡን ኣብ ዝሃቦ መግለጺ፣ ምስ ዝቕልቀል ዘሎ ኣህጉራዊ ፖለቲካውን ወተሃደራውን ለውጢ፣ ሉዓላውነትን ሃገራዊ ረብሓታትን ንምሕላው ሃገሩ ናይ ርእሰ ምክልኻል ዓቕማ ከተደልድልን ከተማዕብልን ግድነታዊ ምዃኑ ገሊጹ። ፕሬዚደንት ኪም ኣብ ቁጠባ፣ ጥዕና፣ ትምህርትን ስነ ፍልጠትን ዘሎ ድኻማት ንምምሕያሽ ኣብ ዘኽእል ነጥብታት እውን ኣተኩሮ ከም ዝግበር ከም ዝገለጸ ወግዓዊት መደበር ቴሌቪዥን እታ ሃገር ኣቃሊሓ። መንግስቲ ሰሜን ኮርያ ነዚ ዝሕብር ዘሎ፣ ኣሜሪካ፣ ደቡብ ኮርያን ጃፓንን ወተሃደራዊ ውህደተን ከዕዝዛ ዘካየድኦ ሓባራዊ ወተሃደራዊ ልምምድ ድማ ከዛይድኦ ከም ተሰማምዓ ኣብ ዝግለጸሉ ዘሎ እዩ። ሰሜን ኮርያ ኣጥርያቶ ንዘላ ናይ ሰብ ኣልቦ ነፈርቲ ቴክኖሎጂ ንምምካት ዘኽእል ዓቕሚ ንምድላብ ናይ 400 ሚልዮን ዶላር ወፍሪ ከም ዝገብር እዩ መንግስቲ ደቡብ ኮርያ ትማሊ 28 ታሕሳስ ኣፍሊጡ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ኣብ ከተማ ከረን ኣብ ጥዕና ፍርያምነት ዘድሃበ ዕቱብ ክትትል ይግበር ኣሎ። ብቕዓት ትምህርቲ ንምምሕያሽ ዝግበር ውሁድ ጻዕሪ ክሕይል መዘኻኸሪ ቀሪቡ። ኣብ ህንጻ ምምሕዳር ከተማ ሓጋዝ ብልዕሊ 3.2 ሚልዮን ናቕፋ ናይ ምስፋሕ ስራሓት ተሰላሲሉ። ሩስያ ካብ ሃገራት ምዕራብ ናብ ዩክሬን ዝጓረት ዘሎ ኣጽዋር ንምዕጋት ስጉምቲ ከም ትወስድ ኣጠንቂቓ። እስራኤል ኣብ ምዕራባዊ ገማግም ክትሃንጾ ዝጸንሐት ሰፈራታት ከም ተስፍሖ ምግላጻ ካብ ሓያሎ ወገናት ተቓውሞ ገጢምዋ። ኣብ ካምቦድያ ኣብ ሆቴል ብዝተኸስተ ሓደጋ ባርዕ ወጻእተኛታት ዝርከብዎም ልዕሊ 30 ሰባት ሞይቶም። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ዝተረፉ መደባትና መፍለይቲ።